كدان مريت مصدرنا هيوتيو كلهم أبلعلن تحت المريت زنبرو فطرات حد تمالاليهم هلاوهم يوحسو قربن ناقرابن سعرن قصر مصرن كينو سلمات مريت مخانهم تقلب مفتار زناب أم مسراب زحول كلمة بمفتار كبابي أم رققا بعابي دماء فقر مريت أم كلخالن سنه هوتاو بزحنة أم عقابن زين نعاق أستواز اللوهم يا أخلك عمورور زاكيت زمادمن يا أخلك هجاكا مجلس السلطان حبرت سبكاب زبهر رقاحتات حادي معقابن مسان بهراو صقاتاتي أكبابي اتزقبون أبيتون كنكنن مزركب عصفا ميتشون مسرح تبهاجن تغامن يخون نمنبار مقرات نيو دما طعمي يفتر زناب بستدمه جيزي مس حسمه خوي جيزي مس حسمه قربا حادي كابتوم أم عقابن مسانن أكبابي في تماري حبر كتو زلوهم نتفتاتيو نوح تاريخ زولن حبرت سب إرترا أم قرابن معقاب حمدن ماين أتوكيرو السرحلو زلو نتفتاتيو اتي بود مقدي بفلاي كان تمهارو مأكل زقبت نتفتات كرمتاو مأتوتكا أب أكلن آمرون أب حسابن أب بايتان فتيرو زلو صلوا نمقماتو أسقنا كي جايش حمدا نتقب ماي كي تفقي كستنا بكرسا وعدي كبرات غاتا تلتنا نايلومو تحسو مدمنا كم مغتسلتا نايتي أبقلين يسرح نقطات الزوادو بزكاينا تعزبتي لوم دما أبقلين نقطات السرح نوصان زواتات قاش باركا ماكل عن سبان زوبا السمينة وقعيح بحرن زراسة خوني كما الله سقر معه بأخلي بتأخلي بخط انسسا عدي يبركة قمجع أبتي لمزمن كاز خرمي مدب كرمتاو ماتو توافيروم زنبارو تمحرو كابل بيبز منش أول علدليتن هقراوان ننتبقيسهم نستمدبالهم مدب سرح كله بقبو إعمو خمزنبارو اتبع عين زرعي وطسي سرحمن مساعتهم وفيروم زنبارو عليتهم زمسكرو حق أخينو توم من إساءة تمحرو دما نتحكي بقالاتهم يرقاقصو تسكف تجنح قدامي يا أخلك عمو مي ممر حبتم قبر يسوس بهال أب جنفرت مرتزواجاش باركا حلاف وفر تمهارن المعاتي اسكي ممر حبتم زواهم كندي زغنو تمهارم وفيرم دلو أمنتاي حينت سرحخي ينطفلو خبالك قال صبو كم دفلت زبانا زواجاش باركا عصرت شدشتن أسان زباتات ينزلوا كابزين هجي نحنا نزل بزمن عامة مريسنا يدلنا أب عصرت غلتين أسان زباتات أب عصرت تشعت نقطات بطاطات سرح كأخو بزحز بلغينو 3,780 تمهرو نستعتفالنا كوموين أستاسان 220 شدشتن دا أخلوها عليت ممهرانن كإلاتات حرشان ساتفو دلو أو هات مدوين بمنستر حرشاهون منستر تمرتي كساب 24 توتالي كساب 3,895 سب حيلي سب نساتفالنا مالتي سرحنا انتايو تتواويكم دلو أمام سرحنا انتاي مثل انتاي مدبنا هنا انتايو بقوند زينا كرمتاو مات السرح تقدم إعمامو معقام ماين حمدن كموين مقرابي زبرس أقرب بمتكا تمهارو عبد تخلوه خاصلو يتعلمانا بتوسق برئيسي أنت يالو تمهارايتي بتير مهارات أنا أبتكبر كم يجري تكبره كم يجري مسنا يسرح لمدي يطريو كم عدما ونعيشو 10 شو عتسل زغون الناس راح لمدي خمية يطريو عمت مسقهم انت دات ساتيفهم بناي بقلبتهم تنكار قلبتهم خمعبل حجازي مالتي بتوساقي أمن نفسهم زلهم نن حدهم دلهم ناي فقرن سنيتن متحججاز كطريوين حجازيو مالتي تقند على مناجن مأكاب ماينان حمدنان كوموين مقرابي إذا قاب من تاين تلكاني كتري قناتا وزالا قابلا وزالا بخمزة عام السلقيرنا نسترحنا سلاسلو مالتي
ንስራሕን ኣሰራርሓን ናይቲ ኣብ ናይ ስራሕ ነቑጣታት ለጓዓን ሰባ ዝካየድ ዝነበረ ንጥፈታት ኣመልኪትና ንሓደ ካብቶም ኣለይቲ መምሃራን ኣዘራሪብና ነርና። ሳሙኤል ገብረ መስቀል በሃል ካብ ቤት ትምህርቲ ቅሳነት ኣብዚ ነቑጣ ዓድና መንካ ከም ኣላይ መምህር ኮይነ ይሰርሕ ኣለኹ ማለት እዩ። ሕጂ ካብቶም ኣለይቲ መምሃራን ሰለስተለና ካብቶም ክኢላታት ናይ ሕርሻ ከዓ ሰለስተለና ማለት እዩ። ሕጂ 6 ኣባላት ከዓ ይኸይድ ኣሎ ስራሕ ማለት እዩ። ኣብዚ ስራሕ እዚ ከዓ 148 ኣብዛ ስራሕ እዚኣ ሰርሐሎ ማለት እዩ። ብሳይዝያ ካብዚ 14 ኣብ ደርሰነይ ተዓዶም ሰርሐሎ ኣብ ዲጋ ማለት እዩ። በቲ ምምሕዳር ዓድኻ ተወኪሎም ይኸዱ ኣሎ ማለት እዩ። ካብዚ ስራሕ ብጣዕሚ ፅቡቅ እዩ። ዝበዝሕ ግዜ እኳ ከትሪ እዩ። ሕጂ እታ ዲጋ ከም ዝትሪእዋ ዘለኹም ሓደ መራ ጉርዒያ ማለት እዩ። ስለዚ ጉርዒ ዝኾንካ ብቐጥታ እዩ ዝኸይቲ ሓመድ ኹን ወይ ትሕፃ ማለት እዩ። ሕጂ ኣብዚ እንታይ ኣሎ ብቐጥታ ቁልቁለ ስለ ዝኾነ ነዚ ኸ ዓበይ ድልድል ጌርካ እንዳኸተርካ ንኸይድ ኣለና ማለት እዩ። ሕጂ ዝበዝሐ 25 መዓልቲ ኣብ ዝግበርና ኸ ንሱ ማለት እዩ። ሕጂ እዛ ዲጋ እዚኣ እንታይ ሽማሞ እዚ ናብኣ ተፋሰስ ኩሉ ተፈዊሱ ድዩ ክንብል ንኽእል ብናይ ሎሚ ጥራይ ድዩ ዋላ ቅድሚ ዓመት ተሰርሐ ነገራት ኣለዋ ክንደይ ግዜ ዲኻ ወፊርካ ኣፍልጦ ኣለወካ እዩ? ሕረ ሕጂ እንታይ ኣሎ እዚኣ ሓደ ዲጋ ሽንከላይ ትበሃል ኣብ ፕሮሰስ እያ ዘላ ማለት ክትውዳኻ ቀሪባ ኣላ። ሕጂ ዝያዳ ኸ ቅድሚ ሕጂ ኣብዚ ዝሓለፈ ዓመታት ብኻሊእ ቦታ ኢና ንሰርሕ ነርና። ሕጂ ንኣብነት ዓመ ሕጂ በዚያና ጀሚርና ኣብዚ ክንጀምር ከለና ከዓ ንኣብነት በቲ ምምሕዳር ዓዲ ክውን ብኻልእ ዝምልከቶም ኣካላት እንታይ ይስርሑ ኢሎምና ነይሮም እዚ ኣግራብ እስከትኸሉ ኢሎምና ነይሮም። እዚ ከባቢ ኣግራብ ግን ሓደ እቲ ሓለዋ ቁርብ ክበርትዕ እዩ ሓደ በረኻ ስለ ዘላ እዛ ዲጋ እዚኣ። ካልኣይ ከዓ እንታይ ኣሎ እዛ እዚ እንታይ ኢልና ሓሲብና ማለት እዩ ንሕና ከም ሓሳብ በለስ ክንትከል ገሊልና ማለት እዩ። በለስ ንትከል ኢልና ሕጂ ዝስርዮ ዘለኻ ካብ ጫፍ ክሳብ ጫፍ ማለት እዩ ብምሉእ እቲ ዝበዝሐ ቦታ ናይ ዝገፅ ዝጎቦ እዚ በይቁዖ በለስ ተተኺልዎ ኣሎ። በለስ ክትከሉ ከለኻ ሕጂ ተተኺልዎ ከሪሙ ኣሎ። ካብኡ ከዓ እንታይ ንዓመቱ ኻ እቲ ሪዛልትና ክንሪኦና ማለት እዩ። በለስ ከዓ ከም ንፈልጦ ኩላትና ብቐጥታ እዩ ዝፀድቕ ማለት እዩ። ሕጂ በለስ ከዓ በቲ ሓደ ግርማ እዩ። ካልኣይ ከዓ ዝብላዕ ክስታይ እዩ ፍረ እዩ ማለት እዩ። ሕጂ ኣብዚ ኩሉ እዚ እንታይ ኣሎ ክልተ ነገር ንጥቀም ኣለና። ሓደ ማይ ንዕቅብ ኣለና ሶይል ኦሬዥን ወይ ከዓ እቲ ፍግረ መሬት ዝበሃል ንዕቅብ ኣለና። ኣንደርግራውንድ ወተር ዝበሃል እቲ ትሕቲ ባይቶ ማይ ከዓ ንዕቅብ ኣለና። ከም ውፅኢት ናይ ዝገበርና ሕጂ እዛ ዲጋ እዚኣ ከይተሰርሐት ከላ ቅድም እንታና ጀሚርና ከትሪ ጀሚርና ብልዕሊ ማለት እዩ። ከትሪ ምጀመርና ሩይ ብሩይ እንታይ ርኢና ብትሕቲ ዝጎቦ እዚ ትሪኦ ዘለካ ገይሩስ ናበይ ኮይዱ ናብቲ ጀራዲን ርበን ዝበሃል ኣሎ ወይ ከባቢ ቤት ትምህርቲ ንሱ ሃይ ኣማውንት ኦፍ ግራውንድ ወተር ኣጋጢሙ ማለት እዩ። እዚ ኸ ዒላታት ነፂፉ ዝነበረ ልዒሉ ማለት እዩ። እዚ ኩሉ ሕጂ እንታይ እዩ እዚ ኣብዚ ዝገበርና ተግባራትና ወይ ከዓ ስራሕና ማለት እዩ። ሕጂ ብጣዕሚ ሕጉሳት ኢና። ሕጂ ገና ከዓ እንታይ ኣሎ ኣብ ከምኡ ጌርና እንዳሰራሕና መንፈስ ናይቶም ተምሃሮ ናይ ስራሕ መንፈሶም ከመይ ምገለጽካዮ? ኣረ ፅቡቅ እዩ መንፈስ ተምሃሮ ከምዚ ኣቐዲመ ቁርብ ጀሚረልካ ፀናዕኹ መንፈስ ተምሃሮ ኣዝዩ በቃ ዝሕጉሰካ እዩ። ሓደ ከምዚ ኢድን ጓንትን ብፍላይቶም ኣባላት መምሃራን ሰለስተ ዘለና ኢድን ጓንትን ኢና ምስኦም ኣብ ክላስ ምስኦም ኢና ንውዕል ዘለና። ሕጂ ከምዚ ዝኾነ ከዓ ኣብዚ ከዓ ስራሕ ክትብሎ ኣይስከፈካ። እሱ እውን ሓደ ከምዚ ሕማቕ ስራሕ ይሰርሕን እቲ ተምሃራይ እታ ተምሃሪት። ሕጂ ኣብዚ ኩሉ እዚ እንታይ ኣሎ ብሓንሳብ ኮንካ እዚኣ መልኣያ እዚኣ ግበራ እንተልካ ኩሉ እንታይ ዝኸውን ሕራ ኢሉ ጥራሕ ዝህብ ንገሌ ካብቶም ብልዑል ሓቦን ንሕን ዝዓዩ ዝነበሩ ወፈሩ ኣብ ዘዘራረብና ኣለු ከዓ ትመይ ሲልቫና ኣሰፋ በሃል ተምሃሪት ቤት ትምህርቲ ቅሳነት 10 ክፍሊ ኣብ ዘለናዮ ከባቢ ከዓ ዓድና ምን እዘባለ ጓዓን ሰባይ ዝበሃል ዲጋ ከዓ በቃ ዲጋ ዓድና ምን ዲጋ ሸንከል እያ ትበሃል። ትገብሩላ ኣለኹም ዲጋ ሸንከል እቲ ብልዓሊ ዝመፅእ ብውሕጅ ንገረን ዝመፅእ ሓመድ ክትራታት ሰሪሕና ነቲ ድበት ንኸይትመልእ ነታ ዲጋ ኢና ንሰርሕ ዘለና። ቀንዲ ዕላማና እታ ዲጋ ድበት ንኸይትመልእ ሓመድን ማይን ንምዕቃብ ኢና ንሰርሕ ዘለና። ካልእ ብጀካ ብዝዝራናኩም ኣቐድማ ኣቢልኩም እንታይ ሰሪሕኩም? ኣብ ከባቢ ቤት ትምህርትና ኮስኳስ ጌርና ነርና ግራት ነቲ ገረብ ገረብ እንታይ ይጠቕመና ድዩ? እንታይ ይጠቕምታት ገረብ ንዓና ብዙሕ ጥቕሚ ዘለዎ ሓደ ካብኡ ከዓ በቃ ፍሬሽ ኣየር ንኸነስተንፍስ ኦክሲጅን ንሕና ዘቃፀልናዮ ካርቦን ዳይኦክሳይድ ብግዜ ቀትሪ ዝስሕበልና ንሕና ከዓ ኦክሲጅን ካብኡ ፅሩይ ኣየር ነስተንፍስ ካብኡ ከዓ ፅላል ጠቕመና በቃ ንዝናብ እውን ጠቕመና እዩ። ንኣብነት ድኾነ ኣቑፅልቲ ድኾነ ኣግራብሲ ብቑፅልቶም እዮም ክሳይ ዘብሉ ማይ
ዘብሉ ዝምገቡ ካብኡ ከዓ ይህፍፉልና ከም መልክዕ ዝናብ ኮይኑ ከዓ ናባና ይመጽእ እዚ ገረብ ኣዝዩ ልዑል ጠቕሚ ይደሎ ገረብ እንታይ የድልዮ እንታይ ልንሆን እንታይ ዓመት መፀ ንግርብ ገረብ ተደሎስ ዳርጋ ህይወት ዘይብልና ኢና ክንብል ንኽእል ከመይ ማለት ብብዝሕ ኦክሲጅን ከምቲ ንደልዮ ኣየር ክንረክብ ኣይንኽእልን ኢና ቀዳማይ ነገር ካብኡ ከዓ ብብዝሕ ዝናቡን ካብ ብሓፂሩስ ካብ ትኻል ተኣኺቡ ዝመፀና ይነበር ባዕልካ ተብሎስ ዝናብስ ኣይነብልና ካብ ከባቢኻ ዘሎ ህፊፍካ እንዲኻ ዝናብ ተብል ንሕና ከዓ ቆርብ ከዓ ክውሕደና ክእል እዩ ሓመድ ዝማይን ይዕቅበልና ሽመይ ፋኒኤል በረኸት በሃል ካብ ቤት ትምህርቲ ቅሳነት ሃይ ስኩል መሃር ታሻይ ክፍሊ ሕጂ ንስራሕ ዘለና ብዚ ዲጋ ሸንከላ ኣብ ካትሪና ንስራሕ ዘለና ከትራ ከዓ ናብ ዲጋ ሃይኣቱ ዝኾነ ዓመት ንዑ ከዓ ከትሪ ንገብረሉ ኣለና ብድሕሪኡ እቲ ከትሪ ንኸይኣትዎ ነቲ ዲጋ ፅቡቅ ጌርና ካብኡ ንገብረሉ ኣለና ሕጂ ዳርጋ ኸይድና ወርሕና እንገለን ጌርና ኣለና እቲ ስራሕ ብርትዓኩም ዶ ዋላ ከመይ እዩ ስራሕ ዳ ፅቡቅ ወይ ወላ ሓንቲ ንዓድኻ ስለ ዝኾነ ከዓ ተሓቢንካ ስለ ትገብሮ እቲ ዲጋ ከዓ ፅቡቅ ስለ ክርአየልካ ንድኾነ ልምዓት ኹን ገለ ኹን ፅቡቅ ስለ ዝኾነ ንሕና ኸ ፅቡቅ ስማዕና ወላ ስራሕ ሲ ከቢድ ኣይኮነን እሞ ስራሕ ከመይ እዩ ንኣኹም ዘይከበረኩም ምክንያት ደቂ ሃገረሰብ ስለ ዝኾና ኣይከብደናኒ ወላ ሓንቲ ንሕናስ ኩሉ ስለ ዝረአየና ኣብ ገጠር ስለ ዝዓበይናስ ወላ ሓንቲ ከም ኖርማል ንኣና ንአን ማለት ከዓ ሕጂ ነቲ ሰርሐ ሙሉእ ኣለና ብኡ ጌርና ከዓ ኩሉ ንሰርሖ ማለት ነትጋግ ዘሎ ኩሉ በቲ መሳርሒ እናተጠቀምና ኩሉ እንትልድሎ ማለት እዩ ኤርትራ ካባና ይጽበ እምበር ንሕና ይኮንናን ካባ ክንጽበ ኤርትራ ካባና ክትጽበ ዘሎ ንሕና ከዓ ንኤርትራ ክንገብረላ ዘለና ከነልምዓ ብግቡእ ክንሕዛ ክንከናኸና ብሓፂሩስ ኮታ ኩሉ ክንኮነላ ኣለና ንዝመፀና ፀላእውን ብሓይልና ክንስዕሮ ንኩሉ ዝመፀና ተጻብኦስ بحالنا بصنعتنا كن مكتوية زبل مرتاشمي بيلو الجوري وتبال نسي أبوتاتنا زحلف أبوتاتنا قالوا خلوسي تاريخ نفلطينا بقولوا نجار تاريخ ساعات عباي اكساب زي زمتوا ناتنا زمتوا ولا سكاز حج عكيمو ما زلوا ناتنت نسياتي حجي زغان احنا قانت التاريخ تغديلنا لك عمتم زحلف من نسيات كوينا نزهاجر كنعقبا لمعتهم قبره لكعون لونتان كبرتان كنعقبلا كما نسياتنا نون اللابو مالتي مجمرة اسمي موسى يوحنس بار كابي تمارا بيت تمرت قصانت كان مبرك على اي عام تاشعي تمارا نيره لزمان 10 كفلي على اي زوفر لهم ني عام سرحنا بمتكال بلسي نيرو متكال بلس كترتات كانيرو بعمي بزح عينت بلسينا تخيلنا ناي لبزبان كاني اب كباب ديغا كترتات نسرح لنا ازلنا بوتا عدنا من كبابي شنكلا بروبا شنكلا او إنا نركب إذا خطرتها كابز عم عبي بتمهاري تسريحو تمهارو عوارض زودات نحنا بتمهارو تسريحو قدميكم تنسرحهم بدهركم كأنت أكسر اللهم تبرو عندي كان مسرحهم عقابي خصاي الزبرتة مهنياتو كل سبت ولا أجرام مغرات وكون بجوبو المبزي فلو قلنا بجوبو أنا كان خان الله نجرامنا زمركات أكل نحل علينا قينا خاص زمركات أكل محبار دهري لو قعد سباز بس إحنا دما نوزبا سرج عايز نبرة أبز النقطة زي كباب خلتميتن سلاسان تومهارون أربعة جانتات بأربعة أي حرشاخ إلى تاتن 4 مهاران مريحهم صرح له تسرح كتريهم الله خاني نايب حق ذا توابع أبز عد مزيز زم تومهارو زيهم عب حلاف النتشكيمهم كباب أملوات مرداتنا أي معقب ماين حمدن أطريهم كأني نتسرح بجبري زواسؤل زلوا خينو ترخوا مالتي أنا زبلوها ناي بيني يكونن حق زربا كله أم جراب أب معقب ماين حمدن زساتف سب كبلو زخلي زبل مالتي استفلي مرداتها خلوني كلنين سوق أنتايو عمت متى بتومهارون ممهرانن بخالوت منيسرتات حزبي استفالاليا محبرات زغبر ناي بحقي اتابع زخونه ناي مغراب سراح يفصمي حجي مغراب حدا اكل كوينو
اتقرب مستتخلقن حلافنت تشكيمو نتستقرب بوتا بحزاءات تخليلو متأنايتي زتخفله راحتن استحالفه قلبتاوي وفرن وتصيت متان كهلو دحر مقراب كا معقب حد مالتي سلازي انا بناتي رئيتو ابوزح كبابيتات زتعقبه زتحازن حلوه استغبرلو مكنخان استغبرلو اب ازي اتابعي زخونه درجه بصحين رخبو لنا مالتي بانصارو خا هو بانصارو خاني ولاون كيقربك ببهريو تي بوتا ባህርያውያን አግራብ አብቆይሉ አድሳት ከአ ጽቡቅ ባህልን ልምድን ስለዘለወን ዝኸለሉ ኦኻኒ ጽቡቅ ተገሪቡ እንትሪኢኻ እቲ ቦታ እንተራ ተሓዚኡ ወላውን ከይተኸልካዮ በባህርያውያን አግራብ ናይ ምስሳን ልዑል ተኽእሎ ኣለዎ ስመይ ልዋም ሓድሽ ይበሃል ቤት ትምህርቲ ርእስ ዓዲ እምባደረሄ ሕጂ ድማ ነዚ ማእቶት እዚ ነቲ ነዚ መሬት እዚ ንሃገርና ንኸነልምዕ ነዚ መሬት እዚ ድማ ነቲ ማይን ሓመድን ንምዕቃብ ኢልናይና ንጎህ መፂና ንሰርሕ ዘለና ኣብቲ ሰዓታት ምስራሕና ድማ ሰዓት 6 መፂና ሰዓት 10 ንኸይድ እዛላ ወልሓደ ሓመድ ስለ ዝኾነ ሓመድ ንምዃዓት ኣይሒለናኒ ወልሓደ ሓገዝ ብተምሃሮውን ወሃበና ወላ መምሃራና እውን ከም ዝግበርዎና በሉ ይሕግዙና እዚ ዛላ ዝውን ወልሓደ ሽግር ዝበሃል የብሉን ማለት ሲ ንኽንሰርሕስ ወልሓደ ካብ ኣድና ካብ ገዛና መፂና ንጎህ ንሰርሕ ንኽእል ኢና ግን ነቶም ትሕቴና ዘሎ ኣሕዋትና እውን ክሰርሑ ምዕባይና ብዙሓት ተምሃሮ ሰሪሖም እዮም ስለ ዝሰርሑ ድማ እዚ ከባቢና ዘሎ ቀላሚጦስ ንሪኢ ኣለና ንሕና ከዓ ሰሪሕና ጉድጓድ ጌርና ዛላ መጀመርያ ንሰርሕ ሽዑኻ ጉድጓድ ሽዑኻ ቀላሚጦስ ከዓ ንዘርእ ንረብሓታት ገረባ መልክት እንታይ ንበልክና ከመይ ዳ ፀናሕትና ዛጋ ሃራይ ሕጂ ገረብ ንተኽለሉ ዘለና ምክንያት ሓመድን ማይን ንምዕቃብ ሕጂ መጀመርያ ቀደም ኣቦታትና ደሞም ኣፍሲሶም ሃገርና ኣልዒሎም ማዮም ንሕና ከዓ ሕጂ ቶም ንኣሽቶ ወለዶታት ከዓ ገና ተምሃሮ ከለና ነዚ መሬት መጀመርያ መሬትን ሓመድን ንዕቅብ ኣለና ኣብ ጫካ ከዓኒ ብዙሓት እንስሳታት ካብ ኣብዚ ሃገር እዚ የለው ኣለው እንድሕር ደኣኒ ሃገርና ብግራብ ተሸፊና ልምዕቲ ቀጠልያ ስለ ዝኾነ ከዓ ቀጠልያ ኣብ ዝኾነ ወላ ብስእሊ ድፅብቕ ከምኡ ኾን ከሎ ከዓኒ ኩላቶም ናይ በረኻ እንስሳታት ክመፁ እዮም መፅኦም ከዓኒ ኣብዚ ሃገር ወላ ንሕና ክንሪኦም ከለና ነቶም እንስሳታት ክንሕበን ኢና ሕጂ ምንኣሽትና ከለና ነዚ ሃገር እዚኣ ክነልምዓ ኢና ምስ ዓበና ድማ ተማሂርና ትምህርትና ወዲና ከዓኒ በቲ ዝተምሃርናዮ ሞያ ወዲና ከዓ ወላ ናብዚ ቱሪስት ክንገብር ክንመፅ ኢና ሕጂ ናብዚ ቦታ እዚ ክንመፅእ ከለና ፅቡቅ ክንርኢና ወላ ንዓይንና ከማን ፅቡቅ ይኸውን ሃገርና ከዓ ካብ ኩላተን ሃገራት ልምዕትን ቀጠልያ ሕብሪ ዘለዋን ክትከውን ኣነ ሕቶታተይ ወዲ ኣለኹ ኣብ መጨረሻ እትብልዮ ነገር እንተዳሃልዩ እስከ ዕድል ክበት እንታይ እስከ መንእሰይሲ ዓንዲ ሕቆ ናይ ኤርትራ እዩ ሕጂ ድማ እዞም ሰባታት ገለ ኩላቶም ከይዶም ዘለው ነዚ ማእቶት እዛ ሓሊፎም እዮም ስለዚ ሓለፎ ድማ ነዛ ሃገር እዚኣ ደው ነብላ ተኮይና መንእሰያት ጥራሕና መንእሰያት ከዓ ንሕና ኣብቲ መንእሰያት ኣለና ዳርጋ ኣቲና ኢና ከማን ሕጂ ከዓ መንእሰያት እንድሕር ዘይሃለ ኣብ ሃገርና ጠጠው ክትብል ኣይትኽእልና ንኩሉ ነዚ ሃገር እዚ ንሕና ከዓ ነዚ ንሰርሖ ዘለና ዘለኻ ንደሞዝ ወይ ንኻሊእ ኢልና ዘይኮንና ንሃገርና ክነልምዕ ኢልና ኢና ወላ መምሃራና እውን ወላ ከምኡ ተዘይከውን ነይሩ ሓደ መምህር ማእኸለና ነይሩ ወላ ሶም ንደሞዞም ኢሎም ኣይኮኑን ንኽሰርሑ ነዛ ቦታ እዚኣ ንኽነልምዕ ኢልና መፂና ኣለና ኣብ ዝመፅእ ከዓኒ ቀረባ ቦታ ኮነልና ቁርብ ተይዙ ቦታ ርሒቕና እዩ ቀረባ ቦታ ኮነልና ደሞዝ ናብ ግቡእ ክወሃበና ነቶም ብትሕቲና ዘለዉ ድማ ከማና ፅቡቅ ገይሮም ክሰርሑ የመዝግን ነቶም ነዚ ማእቶት ዝመስረትዎ ድማ ንሃገር ንምልማዕ ስለ ዝኾነ ከመስግኖም ደሊ ትምህርታ ስመይ ፍረ ህይወት ኣሮን በሃል ተምሃሪት ሃይ ስኩል ኣብ ቤት ትምህርቲ ርእሲ ዓዲ ይመሃር ካብ ገዛ ድማ ክሳርብ ለለ 45 ደቂቃ ተጓይዝና ናብዚ ክንሰርሕ ንመፅእ ምክንያቱ ጥቕሚ ናይዚ ቀንዲ ዕላማና ኮይኑ ዘሎ ምዕቃብ ማይን ሓመድን እዩ ዝዓበየ ጥቕሚ ከዓ ናይ ገረብ እዩ ማለት እዩ ገረብ ምዕቃብ ብሕጓ ከየጋጥመና ቀዲምና ንተኽሎ ኣለና ማለት እዩ ስራሕ ከመይ ትሰላሰል ኣሎ ትኽእልዎ ዲኹም ትመልኩ ክሎ ዓቕምና እዩ ተባህለና ኣብ ግዜኡ ንግሆ ሰዓት 6 ካብ 6 ጀሚርና ሰዓት 10 ኢና ንውዕል ኣብዚ ስራሕ ከዓ ብዓይንኩም ክትሪእዎ ትኽእሉ ኢኹም ብጣዕሚ ፅቡቅ በቃ ዘሎ ሽመይ ሰላም ኣንዳ ማርያም በሃል ተምሃራይ ሃይ ስኩል ቤት ትምህርቲ ርእሲ ዓዲ እምባረረ ማለት እዩ ንኻልኣይ ግዜ ይወፍር ኣለኹም ማእቶት ከዓ ቅድሚ ሕጂ ብካልእ ቦታ ወፊርና ኣለና ሕጂ ከዓ ኣብዚ ከባቢ እዚ ንሰርሕ ኣለና እዚ ንሰርሖ ዘለና ከዓ ንማእቶት ናይ ሃገራዊ ደረጃ ኮይኑ ማይን ንሓመድ ንምዕቃብ ብዛላን ብካልእ ከተርሳት ኣገበርና ንቀላሚጦሳት
ቀይሕ ቀላሚጦስ ዳና ካን ተከላለና ኮንትራክት ወሃበኩም ንሓንቲ ክንደይ ብክንደይኩም ትሰርሕዋ ከመይ ታስለስ ንሓደ ሰብ 4 ሜትሮን ሓንቲ መዓልቲ ትሰርሕ ወዲኻ ምስ ጉድጓዳ ኣውፂዋን ገዝእ ኸይድ ማለት ካብ ከባቢ 6 ፈረቓ ክሳብ ከባቢ 10 ዘሎ ስራሕና ወዲና ንገዛና ንምለስ እንታይ ክጠቕመና እዩ ዝኹሉ ንገብሮ ዘለና ገረብ እንታይ ይጠቕሙ ገረብ ተለይ ኣሎ እንታይ ደንኹ ገረብ ኣብ ማይን ሓመድ ንምዕቃብ ኣዝዩ ጠቃሚ እዩ ብሰራውር ብኩሉ ክጠቕመና ክእል ብዙሓት ናይ ቱሪስት ቦታታት ከዓ ክፈጥር ክእል ብዙሓት ኣኒማልስ ኩሎም እንስሳ ዘገዳም ከዓ ገረብ ስለ ዝቕመጡ ኣዝዩ ክጠቕመና ክእል ገረብ ከዚ ቦታ እዚ ሕጂኹም ንሪኦ ዘለና ሰቐድማ ቢሉ ተተኽለ እዩ በመን ተተኺሉ ኢልካ ትግምት ኣብ ከመይ ደረጃ ኣሎ እዚ ናትኩም ተኽልዎ ዘለኹም ሕጂ ኸ ንዓመታ ንምድሕሪኡ ከመይ ክኸውን እዩ እቶም ዝቕፅሉ ወለዶታት እንታይ ገብሩ ኣለዎ እቲ መንእሰይ እያ ንሕና ሎሚ ካብ ምዕባይ ኣሕዋትና እንዴና ተወሪስና እዚ ብዝኸባቢ ዘሎ ገራብ ከዓ ብምዕባይ ኣሕዋትና ብናይ ክረምታዊ መዓት ተተኽለ እንዲ ነቶም ድሕሪና ዝመፅኻ ከም ዝናህና ብሓቦን ተስፋን ክሰርሑ ከማና ንምሕፀና ኣለና ቀፂልና ዝበፅሕናዮ ከዓ ኣብ ነቕጣ ንኡስ ዞባ ዓተ ክሌዛን ዝካየድ ዝነበረ ዕማም ስራሕ ንምሕዛብን ነቶም ወፋሮ ንምዝርራብን እዩ ዝነበረ ኣብ 4 ቦታታት ኣብ ዓተ ክሌዛን ትዝበዝሕ ማለት እዩ ኣብ ደቁ ጎብሩ ኣብ ደቀ መሓረ ኣብ ደቁ ዘሩ 4 ቦታታት ስራሕ ጀሚርና ኣለና ማለት እዩ ስለዚ እቲ ስራሕ ጽቡቕ እዩ ብጣዕሚ ካብ ፈለማ ጀሚርና ተምሃሮ ይኹን መምሃራ ነቶም ዝተረኽቡ ሳብ ሕጂ ናብ ሓቂ ጽቡቕ ከይዱ እቲ መደብ እኳ 700 እኳ እንተነበረ ሕጂ ግን ኩሉ ሙሉ ተጻፊፉ እቲ ዘይተሳተፈ ተምሃራይ ኣብ 600 ጸሪኡ ኣሎ ማለት እዩ ስለዚ መምሃራን ክፍለ ሕርሻ ሓደኻ ሓኪም ኣለና ኩሉ ሙሉ 26 ኣባላት ወፊሮም ኣለዉ ነዚ ስራሕ ንዕማም ወይ ከዓ ንምክያድ ማለት እዩ ናይ ስራሕ መንፈስ ናይቶም ተምሃሮኹም ከመይ ይመስል ኣሎ እቶም ተምሃሮ ናይ ብሓቂ ጽቡቕ እዩ መንፈሶም ኣዝዩ ድሉዋት እዮም ስለዚ ኣዝዩ ድሌት ኣሎ ወላ ኣብቲ ኣብያተ ትምህርትና እንተሪኢኻ ሕጂ ብድሌቶም ስለ ዝኩስኩስዎ ብድሌቶም ስለ ዝከናኸንዎ እቲ ዝሓሸ ተገረበ እዚ ኣብያተ ትምህርትና እዩ 8 ኣብያተ ትምህርቲ ጉርባት ኣለውና ኣብዚ ውሽጢ እዚ ዓዲ ምስ ከባቢኡ ማለት እዩ 4 ጥራሕን ዘይተገረበ ኣብያተ ትምህርትና ሽመይ ቅሳነት ኪዳነ በሃል ድሓር ካን ዝማሃሩ ቤት ትምህርቲ ሕጂ እንቴንስ ካብ ደቀ መሓር ናብ ናቕፋን ትምህርቲ ዓተ ክሌዛን ናቕፋን ሰከንደሪና ንምሃር ዘለና ድሓር ነዚ ክረምታዊ ዝንሰርሖ ዘለና ማቶት ከዓኒ ሃገርካ ምምላጥ ማለት ኣብ ቤት ትምህርቲ ተምሃርናስ ኣብ ብክረምታዊ ማቶት ኣብ ዕረፍታዊ ኣብ ብግብሪ ንኾነ ርዮ ድሓር ከዓኒ እቲ ገረብ ንተኽሎ ዘለና ከዓንሲ ነቶም ስዋእትና ንከም መዘከር ዝኸውን ድሓር ከዓ ሃገርካ መደልደል ዝኸውን ሕጂ እቲ ክረምታዊ ማቶት ማለት ከዓንሲ ማለት ኣንሕና ወላ ኣንበር ኣይንሃለወሉ ሲትዮም ብድሕሪና ዘለዉ ይሕዋትና ሲ እሶም እዮም ክሳይ ክገብሩሉ ብድሕሪና ክነብርዎስ እሶም እዮም ድሓር ከዓኒ እሶም ከዓንሲ ንሕና ወላ ይንበረሉ ኣንበረ እሶም ስለ ዝነብሉ ኣንሕናስ ኣልሚዕና ኣሎም ንኸከይድ እታ ሃገር ድሕሪ 2 ዓመት ኣነ ንሳዋ ይኸይድ ድሓር እቶም ብድሕሪና ዘለዉ ካነት ንሕና ዝገርናዮ እንድሕር ብግቡእ እንድሕር ለሚዑ ይፅቡቕ እንተይኮነ ከዓኒ ባዕሎም ብድሕሪና ዘለዉ እሶም ኮልምዕዎ እዮም ሽመይ ስሙን ዘር ማርያም በሃል ዝመሃረሉ ካብ ትምህርቲ ናቕፋ ካልኣይ ደረጃ ቤት ትምህርቲ ናቕፋ ማለት እዩ ዝመሃረሉ ዓይነት ስታይ 11 ሕጂ 11 ማለት እዩ እዚ ቦታ እዚ ከዓ እዚ 38 ይበሃል 38 እዩ ዝፍለጥ እዚ ንሰርሖ ዘለና ስራሕ ማለት እዚ ንሰርሖ ዘለና ክረምታዊ መኣቶሲ ሕጂ ንኻልኣይ ዓመተይ እንዴት ሰርሕት ኣለኹ ሎም ሕጂ ካልኣይ ዓመት እዚ ንሰርሖ ዘለና ማይን ሓመድ ንምዕቃብ እዩ እቲ ንሰርሖ ዘለና ክስታይ ከዓ ንምዚ ናይ ኣብ ዓለም ዳሎ ሙቐት እንዳ ክሳይ ናበርትዕ ስለ ዝመፅእ ዳሎ ንዕኡ ንምክሳይ ምዕቃብ ቁርብ ንምህዳእ ንጥቀመሉ እቲ ዓይነት ገረብስ ንከምኡ ምግባር እዩ ተክስታይ ትስራሕ ፀኒቱ ነበረ ሰጂ ንምዕኡ ንምምላስ ንዑም ንምፅጋን ኢና ንሰርሕ ዘለና ሕጂ ካብቶም ተኽሎም ዘለኹም ዓይነት ኣግራብ እንታይ እዮም እዚ ቦታ ስለተሓዘን ስለ ሓመድን ማይን ስለተዓቀበን እንታይ ባህርያውን ኣግራብ ቦ ወፅና እንታይ ዓይነት ቀላሚጦስ ኣሎ ራይሽ ቀላሚጦስ ኣሎ ሰራው ካቻ ገለ በቆይሉ ኣሎ ከመይ ዝበቆይሉ በቆይሉ ስለ ዝዛላናያ ስለ ሳይድ ገበርናያ ዓቀምና ነቲ ማይን ሓመድን ሲ ስለ ዓቀምና በቆይሉ በርሱ ተደኒዕቆ ፍግረ መሬት መጋጠመ ሕጂ እዚ ሎሚዕ ኣሎ እዚ ሎሚዕ እዚ ከዓ በሪሱ ኣሎ ሕጂ እዚ ስለ ተኸናኸናዮ ሎሚዕ እዚ ከዓ ስለ ክሳይ ስለ ዝኾነ ስለ ዘይተሓዘአ ብክሳይ ኮይኑ ፀኒቱ የለ ኮይኑ ትግራብሲ የለ ኮይኑ ሕጂ እንታይ ክንገብር ኣለና ድሕሪ ክኢልና እውን ነዚ ከምኡ ክንሰርሖ ክንክእል ኣለና ክንፅጉኖስ ክንክእል ኣለና እቲ እንታይ ትበሃል እቲ ስራሕሲ ከምኡ ሕጂ እውን ተሓዚዙ ክስራሕ ክኽእል ኣሎ እዚ ግራብ እዚ ዓበይቲ ኣሕዋትና ኣቦታትና ተተኽልዎ እዮም
بهزبي تخلي بقول يخاب خصايب تمهار التخلي ماتي جي أنا خا نعو قرب نتي خصاي كوينه دالو نتي حريرو دالو نمتكا نتي دي تخصكس دالو كسخسنا زادينا غير نعو مسرحينا نمبر تسرحي صريحنا ግን قرب نتي وديل دال نملا علينا دالنا ባህዶ ብለህ ከምዚ ኢልካ ትረአ هو بتعم صبو تسبلك كمان ابزي جي مصيخا قال نخ زور قال دسبل كمان شمي سعر بربال ابز خرم تماتت کا صبو انساته فالنا يجي تقدمينا نور عادنا دي تخلو قربالو نت طفا نوسخلو نت دي غبز خان خسكسلنا نغو ساعه 6 وفر كم سبنا بحنسافرنا بحنسابنا اتو كنرخب كلنا ግን ኣብቲ እንታይ ይባሃል ኣብዚ መፂና خلنا ገለለው እንታይ ትገብሮ እንታይ ባራኖ ሓደ ጋር ንዓይኑን ኣርኪምና ንስዕበና ምሰል ኣብታ ድመፃና ሰዓት ግሩብ ኣበርኪትና ኢና ንኸይድ ጥራሕና ሳይን ኸይድና ካልእ እዚ ካብዚ ፈልሲ ራዕልና ባዕልና ነምፅ ኣለና ኣብቲ ግዜ ስለ ዘለና ግን ሓይና ኸይድና ነምፆ ንተኽሎ بعثيرس قرب كان أنا هيوتي كمي كسب عبي نكان هنا مس عبي دما نقول لي طبعا حمد مقرب حمد الله قال معك حمد ما انت بان غيرنا بعدنا زارا غيرنا قال كل واحد يعاس نقبره مستقلنا نرينا مزينا يعني تدي عبيت يعني تدحنا لا مزينا مسراني انجن أتادي لا ما ينسيا أتادي كوينو نخص كسانا مرة كمن كاب كندي كيلومتر خاب كاب كتمانا بزاغوزيا انتايداش ما زاغوزيا معس تغورو رازي بعملنا نسرالنا ناغرنا دما ناب حملاي كنوطا غما عاون لنا منسياتنا انتم نيانا نبرون دحري يمكن ناس احنا حزا بعملنا نسرالنا راي مجمرش ما يعرف ما تفهم كيل بهال دمارلو بيت مرتخا نغفا سكندر سكول أبزي ما تتكات سرتيت بهالبوتا نسرح لنا أبزي نسرح له زلنا بوتا هاني سرتيت تبايلو سرح إذا نبرا نسجن كم بعد شو نسرح لنا بمثل صبغي خير الله روز على نسرح جود جاد تخلون نتكل عجون كم تنسرح زلنا نزمت يحواتنا غاب طبغنا هذا معبلوه سنايت من هنا مالتي إذن صرح لنا هاني نتم زمت حواتنا سنايت من هنا قليتنا كابزن لعلنا صرحوه نمنا مالتي إذا قلت تسرح هاني بقبة حلوان كيرلن ده مالتي أنا يرساليم تعجز بها ترى مهمي سلاسل الله لما أنت تقولوا لكم كبي نارينا لما أنتي كاب قولا قول كيدنا فلسمتينا ها تخيلنا لما أنتي مالتي እንዲስ ቦታ እዚህ ክንድር የለና ዝሰገረበ ቦታ ታም ትምልሉ ደለኹም ነዚ ነቲ ቀዳሞት ሕዋትና ዝገረቦ ነቲ ጎደለታት ንኽንምልእ ኢና መፂና ዘለና ኣብዚ ጠቕምታት ገረብ ብሪኦ ከም ኣብነት እንታይ ክትገልጸለና ብዝያዳ ኣገር ምግራብ ማለት ንኹሉስ እስዩ ተመልክዓልና حجي زياد راح الله زي أخات قريب الله حجي زس ببينو حجي جن زي المعمالتي زي تفورم هذا اللي هو برز ولا حن تركون كم ده يقول يدري قلت أبقى نقطة الصراحة نينو زوجين دعون بس إحنا نرنا كم كل تتزاور ناس عزمنا يا حمام الصراحة كابتم تمهارون عليتم زرخبنا يا رئيتون كله نحد على ما زقنعه نتي أبايتا زرع حق تزوجوا له تمساسالي كوينينا رخبنا أبزنو زبا كندي زخونو تمهاريم وفيرم دلو أبز كرمتا ما تصاتف دلو أب كندي نقطات انتي كي يقبر له أبنو زبا جندا أستات 440 مليون تمهارو مع التمهارو وفيرم على بجانتات رين كلنا شو عتجانتات أبي كتما جندا كبابيان حمشته أبي ممدار كبابي نفاسيت كلتا جانتا ممدار ما حبر حنت جانتا تغلالا شو من تجانتا تطلعوا أنا مالتي سيبلدي أستات 440 قلنا زون تمهارو أبزل معات وفر تمهارو يساتف له أنت كيد الله جيت ما بصراحة كيد زلنا زالالو مستجان زالالو حديث زال مسرح له قدا قد موعات له
ከባቢ በዓል ማይ ሓባር ናይ ምትካል ተኽእሎ እንድሕር ኣሎ ኮይኑ ክረማ እንድሕር ኣሎ ኮይንካ ናይ ምትካል ተኽእሎታት ኣሎ ኣብቲ ሻድሻይ መዓልቲ ከዓ ነዘን ዝተፈላለያ ትካላት ሓገዛት ንህብ ስጋብ ጂብናየን ዘለና ሓገዛት እንዳማይ ሓደ መስመር ኩዒትና ኣለማ ኣለና እዞም ሕክምና ገለ ፈለስታትን ኮስኳስ ጌርና ኣለማ ኣለና ኣብ ጎናታት ከዓ ተዓፂ ነብረ ካናላታት ከዓ ጌርና ኣለና ስጋብ ዘለና እዋን ማለት እዩ أنا يمجع محمد عثمان على درس مدرسة سكندري سكول هاي سكول أدرس تشعيك فلكني على أشتغلنا هنا نك جندع دبر حالي بخانا حنقل اللي اشتغلنا أنا اشتغلنا أنا حرت عمارة حرت ناس عمارة وبعد ناس عمارة إني بعده أرتريا ناس عمارة غني مجمرة شمي سالم حالهم بال زمهر البيت مرتغاني هاي سكول بال الزوفر دلو لمعات كا خلق زينا نوفر لنا ماتت مالتي اب دبر حليب دبال قوينا نوفر مالتي او قندا اجي دحانيو صبغنا زلنا وبزا صار حس ولا تعمل سرحنا يون صبغ صنيحنا العنا مالتي مستمرسنا حجون صبغ سلاسل محمد زين مالتي بقتل بلغاني تم برحنا المجون كمان اخوني تصفو مالتي سمي ايمان موسى البهال ازت الولد قندع انا دب قندع مدرسه سكندر درس ازن احنا تلق لنوديه عدنا قلنا المع اخضرت قنوده خضراء قندع خضراء قلت بال لنا نوديه لنا ازن من السنين اسكا جمعات دبر نشك دبر نوديه دبر اللي نودي زالاتات نودينا قلنا المعو قلنا ارد عجاي قنودته وسنبت نيش كيني نصير مدارس لمدارس اللي قلنا ده سبت أزد بحضر لنا لحضر لا بومبات سبت بلاشيت قلب بومبات قلنا ده متينا قرب متكال صبوا دليت كان كلو يخل دهر متكال زلوا مسرح جن أبسن نايد ليت رح زمر قصة يكونن رهاتن قلبتن ساعاتن واتن زفصصو باورو دما بسبب حدري زغونو منسات تمهرو عماكيلوز تجمري هزبي سرحتنياتات منقسي محبرات قدلين كالووتن زعمم زلونا يلمعات وفري درب صور يسكم سلزي كل زيغاننا يحوارو معقاب بهاري وهبتن مسان تفتراو يتسقان مكنخان برزين حلافنة تكسر حلو زقبايو هوي هوي بلو نابوازي شما بنانستي قربنا عبينو لمني مولنا ستي إلا نافل فيلو سوري مايكل ستي وعدي عدي عدي لملم كل الله